ሰላም ክቡራት ተኸታተልቲ ሓበን ሜድያ፣ ከመይ ቀኒኹም? ኣብ ማሕበራዊ ህይወት ዝድህስስ ዛንታ ሒዝናልኩም መጺና ኣለና። ናብቲ መደብ ከብለኩም። ኣብ ኣዝዩ ምዉቕ ገዛ ምስ ስድራ ቤተይ ዝቕመጥ፣ ማለት ኣቦይ፣ ኣደይ፣ ከምኡ እውን ምስ ክልተ ኣዋልድ ኣሕዋተይ። በኹሪ ናይ ገዛና ኣነ እየ። ስመይ ካሌብ ይበሃል። ኣደይ ኣውጺኣትለይ። ትርጉሙ ጅግና ማለት እያ ትብለኒ። ስለምንታይ ካሌብ ኢልክኒ ክብላ ከለኹ፣ ጅግና ኮይንካ ክትዓብየለይ እያ ትብለኒ ዝነበረት። ኣነ ግን ጅግና ዘይኮነ ብኣንጻሩ መጉሃዪ እየ ኮይነላ። ታሪኸይ ነዚ ይመስል። ሓቂ ዘረባ ገዛና ኣብ ኣዝዩ ጽቡቕ መነባብሮ ኢና ንነብር ኔርና። ኣቦይ ሰሪሑ ይኣቱ ዝጎደለና ወላ ሓደ ኣይነበረን። ኣብ ጽቡቕ ዝተባህለ ትምህርቲ እውን ኢና ንመሃር ዝነበርና። ከምዚ እናበልና እውን ኣነ እውን ተምሃራይ ሃይ ስኩል በጻሕኩ። ካብ ገዛይ ንትምህርተይ፣ ካብ ትምህርተይ ድማ ንገዛይ ዝነበርኩ፣ ካብ መዓልቲ ንመዓልቲ ንገዛና ባህርያተይ እናተቐየረ እዩ ክመጾም ዝጀመረ። በቃ ድሕሪ ትምህርተይ ኣምሲኻ ምእታውን ኣብ ዘይተደለየ ወልፍታትን እየ ክጽመድ ጀሚረ። ኣብ ንእስነት ኮይንካ ትገብሮ ኩሉ ኣይርድአካን እዩ። ኣብ ትምህርቲ እውን ኣብ ማእከላይ ዝበሃል ደረጃ እየ ዝስራዕ ነይረ። ምስ ግዜ ግን ዝነበረኒ ናይ ትምህርቲ ድሌታት ኣጥፊኤ፣ ናብዚ ክብለኩም ዝጸናሕኩ ወልፍታት እየ ተዓቂበ። ኣጀማምርኡ ከምዚ ይመስል። ናብ ሃይ ስኩል ምስ ኣተኹ፣ ምስ መዛኑነይ ዘይኮኑ 11 ዝመሃሩ ዝነበሩ ኣወዳትን ኣዋልድን እየ ተዓራሪኸ። ኣብ ክቱር ናይ ወልፍታት ስለ ዝነበሩ ድማ፣ ከምቲ ናቶም ክፍትን ብጣዕሚ ክሃርፍ ጀመርኩ። ደድሕሪኦም እንዳኸድኩ ድማ፣ ኩሉ ዘዝገበርዎን ኣብ ዝኣተውዎን ክኣቱ ጀመርኩ። ከይተረድኣኒ እውን ልዕሊኦም ብወልፍታት ተጠቓዕኩ። ናይ መጻኢየይ ከማን ወላ ሓንቲ እዩ ዘይሕስበኒ ዝነበረ። ግደፍዎ እሞ ናይ መጻኢየይ፣ ናይ ስድራይ ነገር ከማን ወላ ሓንቲ እዩ ኣብ ርእሰይ ዘይነበረ። ስድራይ ክኣቱ ክወጽእ ክዛረቡንን ክጉዩን ጀመሩ። ኣነ ግን ወላ ሓንቲ እዛነይ ዕጹው እዩ ዝነበረ። ኣደይ እውን ደድሕረይ እንዳኸደት፣ "በጃኻ ዝወደይ፣ ንዓይ ርአ፣ ካሌብ ወደይ፣ ደሓር ከጣዕሰካ እዩ" እናበለት ኣብ ቅድመይ ትበኪ ዝነበረት። ሕጂ ክዝክሮ እንከለኹ፣ ኣብ ከመይ ዓይነት ነገር እየ ነይረ እንድዒ። መቸም ከምዚ እንዳበለ ሕሉፍ ሓሊፍኒ፣ ደገ ምሕዳር ጀሚረ። ናይ ትምህርቲ ነገር ገዲፈ ኣብ ዘይፈልጦ ዓለም እየ ዝኣተኹ። መዓልታዊ ንስድራይ ኣብ ጓሂ ምእታው ኮይኑ ስርሐይ። በቃ ክዛረቡንን ክጸርፉንን ከለዉ፣ ከምዚ ጅግና ዝኾንኩ ኮይኑ እዩ ዝስምዓኒ ጀሚሩ። ከምዚ እንዳበልኩ ንገዛይ ዘይከደሉ ግዜ ክበዝሕ ጀመረ። ኣደይ ብምሒር ጓሂ ጸለሎ እያ መሲላ። ብሰንከይ እውን ዘይነበራ ሕማም እያ ኣምጺኣ። እንታይ እሞ ክብለኩም እየ፣ በኺኻ ዝምለስ ነይሩ ተዝኸውን፣ ኩሉ ግዜ መሊሰ ከምቲ ጅግና ክትኮነለይ እየ ዝደሊ ትብለኒ ዝነበረት ጅግና ምኾንኩላ። ካብ ዕለታት ሓደ መዓልቲ ንግሆ ኣብ እንዳ ዓርከይ ከለኹ ተሌፎነይ ትድወል እሞ፣ ኣደይ ብኸቢድ ሓሚማ ሕክምና ከም ዝኣተወት እዩ ኣቦይ ነጊርኒ። ብስንባደ ከይተረድኣኒ ኣብቲ ሕክምና ዝበጻሕኩ። ኣብቲ ኣደይ ዝነበረቶ ክፍሊ ክኣቱ ምስ በልኩ ግን፣ ኣብ ደገ ክንጽበ ከም ዘለና እዮም ነጊሮምና። ልበይ ህርመታ ክውስኽ ተፈለጠኒ። ነቦይ ደጋጊመ ከመይ ገይርዋ እናበልኩ ከጨንቖ ጀመርኩ። ኣቦይ ግን ተዓኒዱ እዩ ዝነበረ። ድሕሪ ቁሩብ ሰዓታት ሓኪም ወጺኣ ክንኣቱ ከም እንኽእል ነገረትና። ኣቲና ድማ ዓይና ክጥምት እንዳተሰከፍኩ ኣዒንተይ ብንብዓት መልኣ። ኣደይ እውን ክትዛረብ ከማን ኣይከኣለትን። ኣዒንታ ብንብዓት መሊኤን ኮረር እናበለ ክወርድ ጀመረ። ኣነ ድማ ግብሪ የሕፊርኒ ብጉያይ ካብቲ ሕክምና ዝወጻእኩ። ኣብ ሓደ ቦታ ኮፍ ኢለ እውን ጓሂ ናይ ኣደይ እናተራእየኒ ብብኽያት ከውጽኦ ጀመርኩ። ኣደይ ኣዝያ ለዋህ ኣደ እያ። ኣቦይ ዘይፈልጦ ብዙሕ ነገር እያ ትገብረለይ ነይራ። ብጣዕሚ እንዳሓንቀቐት እያ ኣዕብያትኒ። ካብታ ኮፍ ኢለላ ዝነበርኩ ቦታ ከይተንሳእኩ ድማ ቴሌፎነይ ተደወለት። ዓርከይ እዩ ዝነበረ። ናብቲ ሕክምና ክመጽእ ከም ዘለኒ ነገረኒ። ገለ ነገር ከም ዘሎ ውሽጠይ እናተረድኦ ጠበልበል እናበልኩ ናብቲ ሕክምና ዝተመለስኩ። ኣብኡ ምስ በጻሕኩ ድማ ነቦይ ደጊፎም ኮፍ ከብልዎ ጠንኹኒ። ንብዓተይ ኮረር እንዳበልኩ፣ "ኣደይ እንታይ ኮይና?" እናበልኩ ናብቶም ሓካይም ቀረብኩ። ብኢደይ ደጊፎም ድማ ኣደይ ከም ዝዓረፈት እዮም ነጊሮምኒ። እንድዒ እንታይ እሞ ክብለኩም እየ፣ ዓለም ዝጸልመተትኒ ኮይኑ ተሰምዓኒ። ብሰንከይ እዩ እናበልኩ ድማ ኡይ ክብል ጀመርኩ። ሞት ናይ ኣደይ ክቕበሎ ብጣዕሚ እዩ ከቢዱኒ። ሓንቲ መዓልቲ ኸይሕጐስክዋ ብሰንኪ ናተይ ብጓህያኣ ዘይነበራ ሕማም ኣምጺኣ ዝተፈለየትኒ። ኣቦይ እውን ሞት ኣደይ ከቢድዎ ስለ ዝነበረ ኣፉ ተሓቲሙ ወላ ሓንቲ እዩ ዘይዛረብ ዝነበረ። በቃ ብሰንከይ ኩሉ ናይ ስድራና ፍቕሪ ከሲረ ኣብ ጣዕሳ ኮይኑ ምንባረይ። መቸም ዘይቅበል ነገር የለን። ሞት ናይ ማማ ተቐቢለ ኣቦይን ኣሕዋተይን ክኣሉ ጀመርኩ። ድሕሪ ሞት ናይ ማማ ድማ ዘይሓሰብክዎ ነገር እዩ ገጢምኒ። ኣቦይ እውን ዓሕ ኣደይ ከላ ቁሩብ ይሓምም ስለ ዝነበረ ምስኡ ሞት ናይ ኣደይ ተወሲኽዎ ንበይነይ ገዲፍኒ እዩ ናብ ኣደይ ዝኸደ። እንታይ እሞ ክብለኩም፣ ዝቐደመ ሞት ከይተቐበልኩ ካልኣይ ሞት ናይ ኣቦይ ተደሪብኒ። ዓለም ክትውሕጠኒ ዝደለየት ኮይኑ ተሰማዓኒ። ክቕበሎ ብጣዕሚ እዩ ከቢዱኒ። ኣዕሩኽተይ ኣዝማደይ እንዳተመላለሱ የጸናንዑኒ እኳ እንተነበሩ፣ ኣነ ግን ኣብ ክወጾ ዘይክእል ናይ ጣዕሳ ዓዘቕቲ እየ ተሸሚመ ዝነበርኩ። ነተን ክልተ ኣሕዋተይ እውን ክኣልየን ስለ ዘይክእል ሓትነያ ገዝኣ ወሲዳ ክትኣልየን ዝጀመረት። ሞት ከቢድ እዩ፣ እሞ ኸኣ ክልተ ሞት ኣብ ናይ ቁሩብ ግዜ ፍልልይ። እሞ ኸኣ ብሰንክኻ ክኸውን ከሎ ሓንቲ መዓልቲ ሕጒስካዮም ዘይትፈልጥ ክፍለዩኻ ምንባርካ ኢኻ ትጸልእ። ግን ህይወት ቀጻሊት እያ። ንቑሩብ ግዜ እኳ ንስድራይ ዝመልሰለይ መሲሉኒ ኣብ መስተ ተተዓቖብኩ። ምስ ግዜ ግን ስድራይ ኣብ ዘለውዎ ኮይኖም ክሕጎሱ እንተኾይኖም ኣብዚ ሕጂ ግዜ ክትንስእ ንኣሕዋተይ ክኣሊ ዘለኒ ኢለ ተበጊሰ። ኣብቲ ኣቦይ ዝሰርሓሉ ዝነበረ ስራሕ ድማ ተቖጺረ ክሰርሕ ጀመርኩ። ንኣሕዋተይ እውን ሓትነይ ባዕለይ ክኣልየን ከም ዝደሊ ነገርኩዋ። ሓትነይ እውን እንዳተጠራጠረት ሒዛተን መጺኣ። ብዝኾነ ተኸቢዱካ ምሳይ ምዃን ይሕሸን፣ መጺአ ክወስደን እናበለት ብሓደራ ገዲፋተን ከደት። ሓድሽ ሰብ እየ ኮይነ፣ ኩሉ ወልፍታት በብቑሩብ ገዲፈ፣ ሰሪሐ ገዛይ እናኣተኹ ኣሕዋተይ ዘድልየን እናገበርኩ ክኸይድ ጀመርኩ። መንፈሰይ ረጊኡ፣ ስድራይ ኣብቲ ዘለውዎ ኮይኖም ጅግና ዝወደይ ዝብሉኒ ዘለዉ ኮይኑ ዝስምዓኒ። ኣብዚ ሕጂ እዋን ድማ ኣሕዋተይ እናኣለኹ ንስድራይ ዘይገበርኩሎም ንዐአን እናገበርኩ ኣብ ጽቡቕ ኩነታት እየ ዝርከብ ዘለኹ። መወዳእትኡ ክብለኩም ዝደሊ፣ ንትፈትውዎ ሰብ ብህይወት ከሎ እቲ ክንገብረሉ ዝግበአና ክንገብረሉን ስድራና ዝብሉና ኩሉ ንጽቡቕና ንዓና ዝጠቅምን ምዃኑ ፈሊጥና ከምቲ ዝደልዩና ክንኮነሎም ከም ዘለና ካባይ ክትመሃሩ እየ ዝደሊ። ምኽንያቱ ተጣዒስና ነምጦ ነገር ስለ ዘየለ፣ ብህይወቶም ከለዉ ፍቕሮም ነስተማቕሮ። ክቡራት ተኸታተልቲ ሓበን ሚድያ፣ ዛንታ ካሌብ ኣብዚ ይዛዝም። ካልእ ዛንታታት ሒዘ ንኽቐርብ ምትብባዕኩም ኣይፈለየኒ። ላይክ፣ ሼር፣ ሳብስክራይብ ኣይትረስዑ እናበልኩ፣ ሰሰናዩ ንዓኹም።